سلام عليكم يتسنعكم كي برات عزبت عرطاو زينا سبورت انه زينا زغرب لكم ميكي على حرقم ايطاليوي كلب انتر ميلان فرنسا كفافا انجليزي كلب تشيلسي زغونا نقولو كانت ازمت كرمتينا ميدا سان سيرو نمسوغار علي ماكس سرح مخانا فليتا كتبل مربب حاوريتا كانالز بلاس تمالا وقصة تصفيرا ابنيلو معمت ودد سريع زي كم عمي كتقسقس تشجير زلا انتر ازمت كرمتين تيزقو بوس رح يعمن كم زي اللي زنقرو له مسمر مكف على نمحداسا سلطانيا انتونيو كونته نزي فرنسا ونابيت على نمسوغار علي ماكس سرحيم زي كاينتر ميلان اسبانيا كلب ريال مدريد نكانت ابزم تصكرمتين اميدا برنابو كتسغاغرو تليما كسرح مخانا غليصا بمهلاواغن انتر ميلان كبيد فتن اب قدميا تغتيرو لوم مدريد نكانت اب عام تكرتشن 21 ان اب اسبانيا كتسغاغرو لوز مدبت مغنيات كرويشاوا كفافاليا لوكا مودريتش اب زي عام سبورت مستا كلب زلو وعل زبقع بمخانو تا كلب كا نكانت كمتكاتا ناي تصاطي بمحسابيا طيميتا توزلام دغون نكانت كلوبو زغون تشيلسي بزعباز غداي زهابتو ملاش يلن ጋናو ከፋፋሊን ግዛት ክለብ አርሰናል ቶማስ ፓርቴ ሀገሩ አብዙ ሶምንዚ አንጻ ሱዳን አብዙሉዋና የመጻሪ ጾታ ክስለፍ ከምዚህ ከሆነ ተገሪጹ እዚ ዘሆነሉ ምክንያት ካዚ ተጻታይ ክለቡ ዘሐልፈ ሰንበት አንጻ አስቶን ቪላ ዘካይቶ ጾታ ቀን ምዕርፍቲ አብ ሰለፉ ብዙ ጾሮ መግዳቱ አሰልጣን አርሰናል ሚካኤል አርቴታ ብዛዓባ ፓርቲ አብዛሃቦ መግለጺ ወዲ 27 ዓመት ዘሆነ ተጻታይ ክሳዕ ክንደይ ዘአክል ግዜ ካብ ጾታ ክርሕቂ ዝፈልጦ ነገር ከምዚህ የለ እንደሆነ ግን ሎም ሶልስ ሐካይም ክለቡ ንተጻታይ መርመራታት ከካይዱሉ ምኻኖም ገሊጹሎም አርሰናል ድህራ ሀግራው ጾታታ ዝግጽል ግጥማ አብ ውድድራ ፕሪሚየር ሊግ አንጻ ሊድስ ዩናይትድ ኮይኑ ፓርቴ ጽሮ ዘሎ መግዳት ግን ክንድቲ ካብ ጾታ ዝዕንቅጾ ከምዘይ ኮነዩ ዝንገረሉ ዘሎ ብራዚላዊ ተጻዋታይ ፍራንሳይት ክለብ PSG ዝሆነ ኔይማር ምስ ክለቡን ተወሰኸ ዓመታት ዘጽኑ ሐድሽ ውዕል ክፍርን ከምዝደሊ ገሊጹ ክትብል መርበብ ሐብሪቻ ጎላብ ገጻ ተስፊራ ወዲ 28 ዓመት ኔይማር ነዚ ሐሳብ ዝዘቅርበ ምስ ክለቡ ኮይኑ ዋንጫ ሻምፒየንስ ሊግ ኤሮፓን ምልዓል እዩ እዚ ብራዚላዊ ተጻዋታይ ኣብ ሰሙን 6000 ፓውንድ እናተኸፍለ ዝጻወት ዘሎ ኮይኑ ኣብ ቀርባ ዓመታት ከዓ ነዚ ኣቐዲሙ ዝተገልጸ ሕልሚ ንምጭባጡ ንክለቡ PSG ኸዓ ንካልኦት ተጻወቲ ናብታ ክለብ ንክመፁ ንምሕሳብን ምዃኑ እውን ይንገር ኔይማር ክለቡ PSG ኣብ ልዕሊ ረነስ ዝሓልፈ ሰሙን 3 ባዶ ኣብ ዝተዓወተትሉ ጾታ ኣብ ሰንኪ መጉዳእቲ ዘይነበረ ኮይኑ ፓሪስ ሴን ጀርሜን ግን ካብ ዝስዕባ ዘለዋ ክለባት ብሓሙሽተ ነጥቢ በሊፃ ኣብ ቅድሚት ኣላም ኔይማር ኣብዚ እዋን ምስ ክለቡ ዘሎ ውዕል ክሳዕ 2022 ዝጸንሕ ኮይኑ ኣብዚ ምስታ ክለብ ንተወሰኽቲ ዓመታት ንክጸንሕ ኣቕሪቦ ዘሎ ጠለብ ግን ዝውሃቦ ሰሙናዊ መሃያ ክውስኸ ድዩ ወይስ ከም ዘለዎ ክቕፅል ዝተፈልጠ ነገር የለን ፈረንሳዊ አጥቂ እንግሊዛዊ ክለብ ቸልሲ ኦሊቨር ጅሩድ ካብ ክለቡ ኣብ ዝመጽ ወርሒ ጥሪ ክወጽእ ከም ዝኽእል ይግለጽ ኣሎ እዚ ዝኾነሉ ምኽንያት ካዚ ተጻዋታይ ሃገሩ ኣብ ተካይዶ ናይ ኤሮጳ ውድድራት ከም ቀዳማይ ምርጫ ጌራ ክትመርጾ ብዘይ ምኻላ እዩ ጅሩድ ኣብ ናይ ሎም ዓመተ ስፖርት ምስ ክለቡ ቸልሲ ኮይኑ ኣብ ሜዳ ን33 ደቓይቕ ጥራይ ተጻዊቱ ዘሎ ዝመጽእ ዓመት ኣብ ዝካየድ ውድድራት ዩሮ 2021 ጅሩድ ብኣሰልጣን ሃገረት ጋንታ ፈረንሳ ዝኾነ ዶሻም ክምረጹ እንተኮይኑ ግን እቲ ተጻዋታይ ኣብ ዝመጽ ወርሒ ጥሪ ካብ ክለቡ ቸልሲ ክወጽእ ኣለዎም ከም ቲሞ ወርነር ታሚ ኣብርሃም ካብ ዝተጻወታይ በሊፆም ዝረኣይ ቦምኻኖም ካዩ ዝተጻወታይ ናይ ምስላፍ ዕድል ክንድቲ ዘይረክብ ዘሎም ጅሩድ ኣብ 2018 ናብ ሜዳ ስታንፎን ብሪጅ ዝሰገረ ኮይኑ ካብ 94 ፀወታታት ኣብ 29 ሸቶታት ከመዝግብ ከሎ ኣብ 14 ኸዓ ንሸቶ ዝኾና ውዳት ኩዓሳሱ ተሳቲፉ እዩ ምስ ናይ ቅድም ክለቡ ኣርሰናል ኮይኑ ኣብ ዘካየዶም 253 ፀወታታት ድማ 150 ሸቶታት ምስ ሰኪዐት ኣራኺቡ እዩ ወደ 18 ዓመት ተጻዋታይ ስፓኞት ክለብ ባርሴሎና አንሱ ፋቲ ኣብ ብርኩ መብጻሕቲ ብምክያዱ ካብ ጾታ 4 ኣዋርሕ ክርሕቕ ከም ዝኾነ ክለቡ ኣፍሊጣ እዚ ተጻዋታይ ብቕድምት ማል ሰንበት ክለቡ ኣንጻር ቤተሰብ ዘካየድቶ ናይ ላሊጋ ጾታታት እዩ ኣብ ብርኩ መጉዳእቲ ብምጽዋር ካብ ሜዳ ዝወፀም ትማል ሶኒኻ ክለቡ ዕውት ዝበለቶ መብጻሕቲ ከም ዘካየደ ኣፍሊጣ ኣላ እንተኾነ ባርሴሎና አንሱ ፋቲ ካብ 4 ወርሒ ንላዕሊ እውን ክጸንሕ ከም ዝኽእል ኣሚታ ኣላ እንግሊዛዊ ተኸላኻላይ ክለብ ሊቨርፑል ኣሌክሳንደር ኣርኖልድ ትማል ብዝተገረሉ ሕክምና ንሓደ ወርሒ ካብ ጾታ ክእለ ምዃኑ ክለቡ ኣፍሊጣ ኣሌክሳንደር ብቕድሚ ትማሊ ክለቡ ኣንጻር ማንቸስተር ሲቲ ኣብ ዝነበራ ጾታይ ነዚ መጉዳእቲ ዝፀሩ ካሜራ ወፂኡ በዚ ወሪድዎ ዘሎ መጉዳእቲ ድማ ዝተጻወታይ ሃገራዊት ጋንቱ ኣብዚ ሰሙን ዛብ ዝህልዋ ጾታታት ከምኡ ድማ ክለቡ ሊቨርፑል ኣብ ውድድራ ፕሪምየር ሊግ ኣንጻር ሌስተር ብራይተን ከምኡ ድማ ወልቭስ ከምኡ እውን ኣብ ውድድራ ሻምፒየንስ ሊግ ኣንጻር ኣያክስ ከምኡ ድማ ኣታላንታ ኣብ ተካይዶ ግጥማት ኣይክህሉን እዩ ማለት እዩ ሊቨርፑል ኣብዚ ዓመተ ስፖርት ሓያል ካብ ተጻወታ ብመጉዳእቲ ከምኡ እውን ብሕማም ኮቪድ 19 ክትከስር ጸኒሓላ ኣሰልጣን ሊቨርፑል የርገን ክሎብ ናይ ኣርኖልድ ዘይምህላው መስመር ምክልኻሉ ክፈጥሮ ዝኽእል ንቕዓብ ግምት ብምእታው ናብ መንስያት ክለቡ ብምቁማት ንገለ ተጻወቲ ከምጽእ ትጽቢት ኣሎ ኣብ መወዳእታ ኢጣልያዊቲ ክለብ ጁቬንቱስ ንኣጥቃዓ ክርስትያኖ ሮናልዶ ኣብ ዝመጽእ ክረምቲ ክትሸጦ መደብ ከም ዘለዋ ማዕከና ዜና ይዛረብ ኣለዋ
ዛ ክለብ ናብዙ ውሳነ ክትበፅሕ ኣገዲድዋ ዘሎ ምኽንያት ካብቲ ተፃወተ ኣብ ዓመት 28 ሚልዮን ፓውንድ እናኸፈለት ከተፃወቱ ኣብዚ እዋን እዚ ልዕሊ ዓቕማ ኮይኑ ብምህላው እዩ ወዲ 35 ዓመት ሮናልዶ ዝቕበሎ ዓመታዊ ማህያ ምስ ናይ ወዲ ክለቡ ፓውሎ ዲባላ ክነፃፀን ከሎ ብሓሙሽተ ዕፅፊ ይዓቢ ኣሰልጣን ክለብ ጁቬ ኣንድሬ ፒሎ ብዛዕባ ህልው ኩነታት ክለቦ ምስ ናይ ቅድም ኣሰልጣን እዩ ዝነበረ ፋቢዮ ካፔሎ ኣብ ዘካየዶ ቃለ ምሕትት ብዛዕባ ሮናልዶ ዘለዎ ዕቃበ ገሊጹ ኣሎም ንሱ ኣብዚ ግዜ እዚ መስመር መጥካዕቲ ክለብ ናብ ብክልተ ተፃወቱ እዩ ዝምራሕ እንትኾነ እዞም ተፃወቱ ኣብዚ ግዜ እዚ እቲ ክሰርሖ ዝነበሮም ስራሕ ይሰርሑ ኣለዉ ንዝብል ሕቶ ግን ሚቲ ሚኢታዊት ኣይኮነን ክብል ተዛሪቡ ኣሎ ጁቨንቱስ ዝሓለፈ ሰሙን ኣብ ዝነበራ ውድዳ ሻምፒንስ ሊግ ኣብ ልዕሊ ሮናልዶ ተቃውሞ ብዓወታ ዘስምዐ ፒርሎ ሮናልዶ ዘለዎ ስሱዕ ዝኾነ ባህሪ ንፀወታ በቲ ዝተለሞ ኣገባብ ንኸይከይድ ሒዝዎ ብምህላው ኣማሪሩ ስለዝኾነ ካ ክለቡ ጁቨንቱስ ነቲ ተፃወታይ በዚ ጉዳይ ጥራይ ዘይኮነት ምስሊ ተፃወታይ ዘለዋ ውዕል ዝመፅእ ዓመተ ስፖርት ዝዛዝን ብምዃኑ ኣብቲ ግዜ እቲ ብነፃ ምስርሕ ካብ እትኸስሮ ኣብ ዝመፅእ ክረምቲ ብምሻት ክትከስበሉ መደብ ከም ዘለዋ እዩ ካብ ኢጣልያ ዝፍኖ ዘሎ ሓበሬታታት ዝገለጽ ክብራት ዓዘብቲ ነሳዓ ዝተዳሉ ዕለታዊ ዜና ስፖርት ኣብዚ ፍፀም ስለምክታልኩም ኣዝየ ዘመስ